በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብርን ምስጋናን እግዚአብሔር አምላክና ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ ብተኸታታሊ ብዛዕባ መንፈሳውነት እንታይ ማለት እዩ ኢልና ንመሃሮ እትከታተሉ ኣቦታት ኣሕዋት ሰላም እግዚአብሔር ንኹልኻትኩም ይኹን። ሎሙን ምሕረት እግዚአብሔር እሞ ዝሓለፈ ዓመት 2025 ዝሓንገረና ዝሓዘለና እግዚአብሔር ክብርን ምስጋናን ይኹኖ። ኣብ መከራ ዘለው ፀበባ ዘለው ኣብ ኩሉ ሽግር ዘለው ናብርሃ ይውፃዩ። ኣብ ናይ ሎሚ ትምህርትና እዚ ጀሚርናዮ ዘለና ሓደ መንፈሳውነት ዝፈልጥ ሰብ ኣገልግሎት እንታይ ምዃኑ ክፈልጦ ዝግባእ ኢልና ኣብ ዝሓለፈ ዝጀመርናዮ ሎሚ እውን እንታይ ዓይነት ኣገልግሎት ኢና ከነገልግል ዝግባአና ዝብል ዓይነት ኣገልግሎት እንታይ ይመስል ንኹሉ ዝተዋሃቦ ሰብ ሓደ ዓይነት ድዩ ዋላስ ኣይኮነን ዓይነት ኣገልግሎት ኢልና ክንርኢ ኢና። ዝተፈላለዩ ዓይነት ኣገልግሎት ኣሎ። ገሊኡ ማሕበራዊ ክኸውን ይኽእል፣ ገሊኡ ከዓ መንፈሳዊ ክኸውን ይኽእል። ሎሚ ከም መበገሲ ካብ ያዕቆብ ምዕራፍ 5 ፍቅዲ 20 መበገሲ ጌርና ነቲ መንፈሳውነትና ንሪኦ እንታይ እዩ ዝብል እቲ ንሓጥእ ካብ መንገዱ ጌጉኡ ዝመልሶ ዝተጋገየ ሰብ ኣብ ሓጢኣት ንዝወደቐ ሰብ ካብቲ ተጋጊዎ ዘሎ ዝመልሶ ንነፍሱ ካብ ሞት ከም ዘድሕን ብዝሓ ሓጢኣት ከም ዝኸድን ይፍለጥ ኢሉ ቃል እግዚአብሔር። ሕጂ እቲ ዓይነት ኣገልግሎት ኢልና ኢና ንርኢ ዘለና እንታይ ዓይነት ከም ዝመስል ካልእ እውን ካብቲ ሃዋርያ ቅዱስ ጳውሎስ ንጢሞቴዎስ ወዱ ካብ ዝመዓዶ እንድሕር ኢና ንርእስኻን ንትምህርትኻን ተጠንቀቕ። ከም መምህር ከም ኣቦ ቤተ ክርስቲያን ከም መራሒ ናይ ቤተ ክርስቲያን ንጢሞቴዎስ እንታይ ኢሉ ምዕደሎ ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ጽናዕ፣ እዚ እንተገበርካስ ኣብቲ ገልግሎቱ ኣብ ትምህርቱ ጥንቁቅ ኮይኑ እንድሕር ከገልግል ጀሚሩስ ኢሉ ንርእስኻን ነቶም ዝሰምዑኻን ከተድሕን። ሕጂ ትካይዳት እሱ ዘገልግሎ ከመገልጋልስ ነታ ሒዝዋ ዘሎ ኣገልግሎት ነታ ጀሚርዋ ዘሎ ነታ ዝነብራ ዘሎ ኣገልግሎት ብፍርሓት ኣምላኽ ብራዕዲ እንድሕር ከገልግል ጀሚሩስ እንታይ ዝበለ በረኸት እዩ ዝመፅእ? ምድሓን ይመፅእ። ነፍሲ ምድሓን ዝምልከት ክቡር ነገር ምዃኑ እቲ ተፀዊዕናዮ ዘለና እግዚአብሔር ዝፀዋዓናሲ ኣዝዩ ክቡር እዩ። ወላ ቅዱስ ጴጥሮስ ሃዋርያ እውን ከምኡ ዝብል ኣብቲ ቀዳማይ መልእኽቱ ምዕራፍ 1 ፍቅዲ 9 ነታ መደምደምታ እምነትኩምን ንሳ ድማ ምድሓን ነፍስኹም። እዚ ሓደ ሰብ በቲ እግዚአብሔር ዝገለፀሉ በቲ ክእለት ዘለዎ ከገልግል ከሎ ብዛዕባ ምድሓን ብዛዕባ ማሕበራዊ ኣገልግሎት ኣብ ትሕቲ ዓቕሙ ዘይኮነሲ ኣብ ትሕቲ ዓቕሙ ዘሎ እግዚአብሔር ኣምላኽ በታ ድሕረይቲ መዓልቲ ፍርዲ በረኸት ዝቕበለሉ ካብ ኣምላኽ በረኸት ዝሓፍሰሉ ኢና ንዛረብ ዘለና። ኩላና ከምዚ ክንገረና ከም ንሰምዖ ወንጌልሲ ብፀጋምን ብየማንን ኣብቲ መዓልቲ ፍርዲ ከም ዝገበሮም ነቶም ብየማኑ ዝነበሮምሲ ጠምየ ነበርኩ ኣብላዕኩምኒ ፀሚየ ኣስቲኹምኒ ገሸ ተቐቢልኩምኒ ዓሪቐ ኸደንኩምኒ ሓሚመ በፃሕኩምኒ ተኣሲረ መፃእኩምኒ ክብሎም ከሎ ኢና ኣብቲ ወንጌል ማቴዎስ 25 ካብ 35 ክሳብ 40 ንርኢ። ድሕሪኡ እቲ ንጉስ እንታይ እዩ ዝብሎ ማእስሪ ኢና እቲ ምምልላስ ምስ ተገብረ እቲ ንጉስ እቲ ካብዞም ናእሽቶ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ መስክር። ንኩሎም እቶም ዝተሸገሩ ሰባት ልክዕ
ከም ርእሱ ገይሩ ክርኢ ከሎ ስለዚ እንታይ ዓይነት ኣገልግሎት ኢና ከነገልግል ክንብል ከለና በዚ ዓይነት መልክዕ ኢና ክንርኢ ኣበይናይ ኣምላኽ ክልእከና ኣበይናይ እግዚኣብሔር ዕየዮ ዝብለና ስራሓዮ ዝብለና ንዓኻ ዝምልከት ንስኻ ኢኻ ትፍፅሞ ዝብለና ነይናይ መጽሐፍ ቅዱስና ኣብ ቅድመ ኣምላኽን ኣቦን ንጹህን ርክሰት ዘይብሉ ኣምልኾ እዙይ ርእስኻ ካብ ርክሰት ዓለም እናሓለኻ እንዚ ኽተማትን መበለታትን ኣብ መከረኦምን ፀበብኦን መብጻሕ ኢሉ ልክዕ ከምቲ ጳውሎስ ሐዋርያ ቅዱስ ጴጥሮስ ዝበሎ ሐዋርያ ቅዱስ ያዕቆብ ከዓ እቲ ዓይነት ኣገልግሎት እንታይ ምዃኑ ኣብ ቅድመ ኣምላኽ እቲ ክቡር ዝኾነሲ ኣብ ቅድመ ኣምላኽን ኣቦን ንጹህ ርክሰት ዘይብሉ ኣምልኾ እዙይ ርእስኻ ካብ ርክሰት ታይሉ ርእስኻ ካብ ርክሰት ዓለም እናሓለኻ ንዝኽታማትን መበለታትን ኣብ መከረኦምን ፀበብኦምን ብፅሕ ሕጂ ካብዞም ሰለስተ ናይ እግዚኣብሔር ኣገልገልቲ ሐዋርያ ዝኾኑ ካብ ቅዱስ ጳውሎስ ካብ ቅዱስ ጴጥሮስ ካብ ቅዱስ ሐዋርያ ያዕቆብ ንሪኦ ንብሙሉእ ሕብረተሰብ ዘጠቃልል ኣብ ህግራዊ ደረጃ ዝካየድ ዓይነት ኣገልግሎት ዓለም ሎሚ ከም ቀይሕ መስቀል ኣምቡላንሳት ዝኣመሰሉ ማሕበራዊ ረድኤት ዝህቡ ኣብ ግዜ ሽግር ንዘለዉ ኣብ ምዕልቕላቕ ማይ ክጓዩ ኣብ ሓደጋ ንዘለዉ ወታደራዊ ዕንወት ድዩ ጥሜት ድዩ ሓገዝ ድዩ ቀዲሞምሲ ንዘይፈልጥዎም ሪኦሞም ንዘይፈልጡ ደቂ ሃገሮም ወይ ደቂ ህጉሮም ንዘይኮኑ እንተኾነ ግና ዝተሸገሩ ንምሕጋዝ ግብረ ሰናይ ክገብሩ ፍቅሮም ክገልጹ ሓሌቶም ክርኢ ከለዉ እዘን ዓለማውያን ውድባት ዓለም እዚአን ከምዚ ዝኣመሰለ ነገር ንምግባር ምስ ቤተ ክርስቲያን ዋላ ሓንቲ ርክብ የብለን ንዓና ግዳይ ክሳዕ ክንደይ እቲ እግዚኣብሔር ዝእዝዘና እዚ ዓይነት ኣገልግሎት ክንገብር ዘይግባእ ንሓውካ ማለት ንሰብ ገለ ነገር ክትገብረሉ ምኽኣል ካብ ዝዓቢ ነገር የለ ኣምላኽ ኣብ መንጎ ህዝቡን ህዝብንሲ ሓደ ነገር ይቕምጥ ኣገልግሎት እቲኦም ኣሕዛብ ንሕና ንኣምላኽ ንኣምን ንሕና ንኣምላኽ ዘይንኣምን ተባሂሎም ዝፈላለዩሲ እግዚኣብሔር ዘደንቕ ነገር ኣብ ሉቃስ ወንጌል ምዕራፍ 10 ካብ 37 ካብ 30 ክሳብ 37 ዘሎ እንድሕር ኢና ሓደ ሕያዋይ ሳምራዊ ነቲ ሓደ ከተርቲ ዝኸተርዎ እንታይ ዝበለ ዓይነት ግብሪ ክገብር እቶም ኣመንቲኦም ዝበሃሉ ዘይገበርዎ ንሱ ዘደንቕ ነገር ክገብር ከሎ ብዘየድልዎ ፍቅሩ ክገልጽ ከሎ ንኣገልግሎት ኣይተፀዋዕኩን እቲ ካህን እንዲት ፈሪሳዊ ከልዕሎ ነይርዎ እቲ ኣይሁዳዊ ከልዕሎ ነይሮ ኣይበለን ንኸምዚ ክሓትት ግዜ ይንበሩ ንኩሉ ሰብ ብፍቅሪ ከገልግል ከም ዝተፀውዐ ስለ ዝፈለጠ ከይተገበዘ ከኣለ ኩሉ ሰብ ንስብከት ንምምሃር ዝበቅዕ ስለ ዘይኮነ እቲ ትምህርታዊ ኣገልግሎት ብቤተ ክርስቲያን ብኡ ዝምልከት ከገልግል የድልየ እዚ ንብሎ ዘለና ናይ ስብከት ኣይኮናን ንብል ዘለና ከመይ ሮሜ 10 ምዕራፍ ፍቅዲ 15 ሓደ ዘደንቕ ትምህርቲ ኣለዎ ከመይ ኣጋር እቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ ተዘይ ኮይኑሲ ከመይ ገይሮም ደኣ ክሰብኪ እንተዘይ ከይድካ ከመይ ጌርካ መልእኽትኻ ከተብፅሕ ትኽእል ስለዚ ነዚ ዝተፈላለየ ዓይነት ኣገልግሎት ነብሲ ወከፍ ከምቲ ካብ ኣምላኽ ዝተዋህቦ ፀጋ ከገልግል ኣሎ ኣምላኽና ኣገልግሎት ዘኽእል ክእለት ከም ዘይሃበ ጌርካ ዋላ ሓደ ክሕሰብ ኣይግባእን
ምክንያቱ ኣምላኽ ንነፍሲ ወከፍ ሰብ ክገብር ይኽእል ኢሉ ዝሃቦ ጸጋ ኣሎ ተገልግሎት ኣብ ኩሉ ዓውድታት ኣብ ስራሕ ድዩ ኣብ ቤት ትምህርቲ ድዩ ኣብ ቤተ ክርስቲያን ድዩ ኣብ መንገዲ ድዩ ኣብ እንታይ ኣይንፈልጥን ምስ ኩሉ ሰብ ኣብ ኩሉ ቦታ ነቲ ወሃቢ ዝኾነ እግዚኣብሔር ዝሃበና ንሰባት ካብ ምሃብ ዝዓቢ ኣገልግሎት እስኪ ንርእስና ከምዚ ኢልና ንሕተት ካልኦት ኣብ ሂወተይ እንታይ ግደ ኣለዎ ኣብ ፀበባይ ኣብ መከራይ ኣብ ሽግረይ ዝሓገዙኒ ሰባት እንታይ ተራ ተፃዊቶም እንታይ ወፈያ ገይሮም እንታይ ሓጊዞምኒ እቲ ሓፈሻዊ ኣገልግሎት ከ ኣነ ንኻልኦት ንምግልጋል ፍቕርን ባህግርን ጥራይ ድዩ ዘድልየኒ ወይስ ከምቶም ሰባት ንዓይ ካብ ልቦም ዝመፀ ባህጊ ዝሓግዙኒ ኣነ ኸ ካብ ልበይ ዝተላዕለ ባህጊ ኣለኒ ፖፕ ሽኖዳ እንታይ ኢሎም ነይሮም ሓደ ሓኪም መጥባሕቲ ዝገብርሲ መፂኡ ናብኦም ንኻልኦት ነቲ ዝተሸገረ ዝለኣኽኩምለይ መጥባሕቲ ገይረልየ ንኻልኦት ከዓ ክገብር ከም ዝኽእል ምስ ሓተቶም ኣነ ከም ዝበልኮ ኢሉ እንተዋ ሓደ ሓደ ዕስሪት እቲ ንዕዮኻ እትቕበሎ ክፍሊት ንደኻታት ንስኡናት ክወሃብ ኣለዎ እዚ ኣምላኽ ኣብ ፍልጠትካን ኣብ ዕዮኻን ግደ ክህልዎ ንደኻታት ከተካፍሎም ከለኻ ክፍሊትካ ካብቲ ዘለካ ብፅሒት ፍቕርኻ ትገልፀሎም ኣለኻ ኢለዮ ስለዚ ብዛዕባ ዓይነት ኣገልግሎት ክንብል ከለና ብዙሕ ዓይነት ይገልግሎት ዘሎ እግዚኣብሔር ከም ዝሃበና እግዚኣብሔር ከም ዘብዝሓልና ንፅጉም ምርዳእ ድዩ ንፅጉም ምብፃሕ ድዩ ንዝተኣሰረ ምብፃሕ ድዩ ኣብቲ ክሕገዝ ዘድልዮ ሓገዝ ክትገብር ድዩ ከድካ ክትባፅሖ ከድካ ክትርእዮ ድዩ እንታይ ዓይነት እዩ እቲ ኣገልግሎት ንዓና ኣብ ልብናን ዋጋ ዘይሓተናን ክንገብሮ ንኽእል ብዙሕ ኣሎ ብዙሕ ሰብ ከዓ ዝርባሕ ኣሎ ስለዚ እግዚኣብሔር ርስትና ክበና ዓስብና ክበና እዚ ኣገልግሎት እዚ ናትና ኢና ክንሪኦ እግዚኣብሔር ይሕግዘና ንኣብን ንወልድን መንፈስ ቅዱስ ምስጋና ይኹን ሎምን ኩሉ ሻዕ ዘላለም ዓለም